ሰላም ሰላም ተኸታተልቲ መደብ ሕጻር ባና፣ ከመይ ቀኒኹም? ምሳኹም ዘለኹ ኣሚን ሃብቴ። ናይ ሎሚ ዛዕባና ድማ ካብ ምልሻ ስርናይ ናብ ምልሻ ጓይላ እያ ትብል። ምልሻ ማለት ካብቲ ምድቡ ሰራዊት ወፃኢ ኮይኑ ኣብ ከባቢኡ ዘሎ ሓለዋ ዝገብር ማለት እዩ። ኣብ ዞባኡ ክኸውን ይኽእል እዩ። ካብ ዞባ ንላዕሊ ግን ብዙሕ ኣይርአን እዩ ማለት እዩ። በቲ ዘለኒ ድሩት ኣፍልጦ ማለት እዩ። ምልሻ ስርናይ ምስ ታሪኽና እንታይ ዘተኣሳስሮ ንዝብል፣ ምልሻ ስርናይ ስርዓት ሃይለ ስላሰን ስርዓት ደርግን ኣንጻር እቶም ንመሰል ህዝቢ ኤርትራ ዝቃለሱ ዝነበራ ማለት እዩ፣ ውድባት ህዝባዊ ግንባርን ጀብሃን ወይ ከዓ ተጋድሎ ሓርነት ጀብሃ፣ ህዝባዊ ግንባር ሓርነት ኤርትራ ሻዕብያ ማለት እዩ። ኤርትራውያን ኮይኖም ደርጊ ስርናይ እንዳሃበ ኣንጻር እዚኦም ወዲብዎም ዝነበሩ ማለት እዩ። እዞም ምልሻ ስርናይ ንብሎም ዘለና መታን ስርናይ ንክረኽቡ ንኣሕዋቶም ኣሕሊፎም ዝህቡ ዝነበሩ፣ ኣብ ውግኣት ምስ ሻዕብያ ምስ ተጋድሎ ሓርነት ኤርትራ ይገጥሙ ነይሮም እዮም። ነቶም ኣብ ውሽጢ ኤርትራ ዘለዉ ከዓ እዚኦም ምስ ሻዕብያ ምስ ተሓኤ ርክብ ኣለዎም እንዳበሉ ዝእስሩ ዝረሽኑ ዝነበሩ ሰባት እዮም። ዘጋፍዑ ዘፈራርሑ ዝነበሩ ሰባት እዮም። እዚኦም ምልሻ ጓይላ ንብሎም ዘለና ከዓ እዞም ኣብ ደገ ዘለዉ ኣሕዋትና ማለት እዩ። ኣሕዋትና ክንብሎም ብስጋ ኣሕዋትና ስለ ዝኾነ፣ እቲ ቀንዲ ግን ንዓይ ብዕላማ ሓወይ እዩ ሓወይ። ኤርትራውያን ስለ ዝኾኑ ኣሕዋትና ክንብሎም ንግደድ ማለት እዩ። ኣብዚ ዓዲ ሕጊ ምስ መፁ ህግደፍ ገፊዕና፣ ኣሲርና፣ ኣሳዲድና ኢሎም እዮም ኢዶም ዝህቡ። በዚ ከዓ መሰሎም ይሕለወሎም ማለት እዩ። ድሕሪኡ ግልብጥ ኢሎም ነቲ ኣሲርና ዘለዎ ስርዓት ምስኦም ኮይኖም ከዓ ምስኡ ኮይኖም ኣብ ሓደ ዳስ ይስዕስዑ ማለት እዩ። ኣብ ኤርትራ ዘለዉ ወይ ከዓ ፀገም ናይ ኣብ ኤርትራ ዘሎ ኩሉ ይፈልጥዎ እዮም። እንዳፈለጡ ግን መታን ጓይላ ከይተርፎም ከም ዘይፈለጡ ኮይኖም ክቐርቡ ይደልዩ ማለት እዩ። ዓድና ፅቡቕ ኣሎ፣ ዓድና ሰላም ኣሎ ይብሉኻ ማለት እዩ። ኣብቲ ጓይላ ክፃወቱ ከለዉ እዞም ዓገብ ዓድና ሕማቕ እዩ ዘሎ ንብል ሰባት ከዓ የፀልሙና፣ ይዘልሙና፣ ይጥቁኑና ይውዕሉ ኣለዉ ማለት እዩ። ሕጂ ንሕና ልክዕ እቲ ብርጌድ ንሓመዱ ማለት እዩ። ልክዕ እቲ ገፅ ኣብ ኤርትራ ዘሎ እዩ ዝነግር ዘሎ ማለት እዩ። ልክዕ ኩነታት ናይ ኤርትራ እዩ። መብዛሕትኦም እዞም ኣብ ዳስ ህግደፍ ዝስዕስዑ ዘለዉ ወይ ከዓ ብዙሓት ኣነ ሕጂ ትፈልጦም ኣለዉ ማለት እዩ። ካብኦም ኣብኡ ዝስዕስዑ ዳስ ህግደፍ ኣቦታቶም፣ ኣሕዋቶም፣ ኣዴታቶም ተኣሲሮም ዘለዋ እዮም። ብምንታይ ተኣሲረን ገበነን ኣይተነግረን፣ ብምንታይ ተኣሲሮም ገበነን ኣይተነግሩን። ንዓመታት፣ ንዓሰርታት ዓመታት እውን ተኣስሩ ኣለዉ ማለት እዩ። ንባዕሎም እውን ሪኦሞም ዘይፈልጡ ማለት እዩ። ክንደይ ዓመታት ገይሮም ደሃዮም እውን ዘይብሎም። ስለዚ ጓይልኦም ከይተርፎም ግን ምስ ህግደፍ ይስዕስዑ ኣለዉ ማለት እዩ። እቲ ናይ ኣሕዋቶም፣ ናይ ኣሓቶም፣ ናይ ኣቦኦም፣ ናይ ኣዲኦም ፀገምሲ ኣይንታዮም ማለት እዩ። ገለገለ ሰባት እንታይ ክብሉ ሰሚዐ፣ እዚኦም ኣሕዋትና እንድዮም፣ ስለምንታይ ከምዚ ንገብር ኣለና? ንሕና እኮ ዓገብ ኢና ንብል ዘለና። ኣሕዋትና ስለ ዝኾኑስ ዓገብ ትጋገዩ ኣለኹም ኢና ንብል ዘለና። ንሶም ከዓ ፅቡቕ ንገብር ኣለና፣ ንስኹም ሓሰውቲ ኢኹም፣ ዓድና ሰላም ኣሎ፣ ኤርትራውያን ኣይኮንኩን ኢኹም፣ ዓጋመ ኢኹም ከዓ ማለት እዩ። ሕውነት ማለት ንዓይ ብዕላማ፣ ብዕላማ ሓወይ እዩ ሓወይ፣ ስጋ ሓወይ ስለ ዝኾነ ኣይኮነን። ኣነ ተኣሲረ ከለኹ፣ ኣነ ብዘይ ሕጊ ኣብ ቤት ማእሰርቲ ተደርብየ ከለኹ፣ ኣነ እንዳተሳቐኹ ዓገብ ዘይብለለይ ሓወይ፣ ሓወይ ኣይኮነን። ንኣብነት ኣብ ዝሓለፈ ግዜ ኣብ ሽወደን ዝነበረ ሰላማዊ ሰልፊ ሓዉ ንጋዜጠኛ ዳዊት ኢሳቕ፣ ሮቤል ኢሳቕ፣ ኣንጻር ብርጌድ ንሓመዱ ደው ኢሉ። ዋላ ኣይሓፍርን ከማን። ጉዱ ክሽፍን ከማን ኣይከኣለን። ጓይላ ከይተርፎ። ን20ን ገለን ዓመታት ተዳጒኑ ዘሎ ኣበይ ከም ዘሎ ዘይፍለጥ፣ ሰበይቱ፣ ደቂ፣ ሃለዋቱ ዘይፈልጡ ሓዉ ዓገብ ክንዲ ድብል ኣብ ጎኒ ብርጌድ ንሓመዱ ኮይኑ ኣንጻር መሰል ሓዉ ደው ኢሉ። ስለዚ እቶም ኣሕዋት እንዲና ኢልኩም ትግስግሱ ዘለኹም ኣብዚ ማስ ሜድያ፣ ወይ ኣሕዋት ኢና። ኣሕዋት ናይ ኣሕዋት ግን ገብሩ ኣለዉ ድዮም እቶም ኣሕዋትና ትብልዎም ዘለኹም? ገብሩ የለውን። ኣንጻር መሰል ኣሕዋቶም ይግስግሱ ኣለዉ። ስለዚ ንዕኦም ዓገብ ኣብ ክንዲ ንምባል ነቲ ብርጌድ ንሓመዱ ዘሎ ንምትዕንቓፍ ትገብርዎ ዘለኹም ዘይሕጋውን ዘይሞራላውን ስራሕ ዓገብ ይብለኩም ኣነ ብወገነይ። ዓገብ ንመን ኢኻ ትብል? ነቲ ዘይሕጋዊ ዝኽተል ዘሎ። ብርጌድ ንሓመዱ እኳ ዝጠልቦ ዘሎ መጀመርያ ሕጋውነት ኣብ ኤርትራ ቅዋም ይቑም፣ ብሕጊ ከዓ ንገዛእ ኤርትራ፣ ገበን ዝገበረ ከዓ ብሕጊ ይተሓተት እዩ ዝብል። ካልኣይ እዩ። ነዚ ሰላማዊ ሰልፊ እውን ተገዲዱ እዩ ዝኣትዎ ዘሎ እምበር ፈትዩ ኣይኮነን። ብሕጊ ደው ንኽብል፣ ምክንያቱ ገጽ ኤርትራ ኣብ ኤርትራ ዘሎ ሃዋህው ማለት እዩ፣ ኩሉ ሰብ ስለ ዝፈልጦ ዘይሕጋዊ ስለ ዝኾነ ብሕጊ እቲ ኣብኡ ዘሎ ዘይሕጋዊ ስርዓት ከዓ ኣብዚ መፂኡ መሸቀጢ ዝጥቀመሉ ስለ ዘሎ ደው ንኽብል ይፅዕር ኣሎ ብሕጊ። እንተኾነ ግን ደው ክብል ኣይከኣለን። ነዚ ክቃወሞ ከዓ ግድን እዩ ማለት እዩ ብርጌድ ንሓመዱ። ኣንጻር እዚ ከዓ ደው ይብል፣ ኣንጻር ዘይሕጋዊ ስራሕ ደው ይብል። ስለዚ ዓገብ ክትብል ከለኻ ንየናይ ዓገብ ክትብል ኣለካ ምፍላጥ ኣገዳሲ እዩ መስለኒ። ዓገብ ከይበልካ፣ ዓገብ ንዝበሃል ገዲፍካ ዓገብ ንዘይበሃል እንተልካ ግን ጽባሕ ንስኻ እውን ምስኦም ተሓታቲ ኢኻ። ስለዚ እቶም ዓገብ ትብሉ ዘለኹም ነዚ ዓገብ ክበሃል ዝግባእ ዓገብ ተትብሉ ጽቡቕ ነይሩ ማለት እዩ። እቶም ኣሕዋትና ንብለኩም ናይ ስጋ ኣሕዋትና፣ ናይ ዕላማ ኣሕዋትና ዘይኮንኩም ማለት እዩ። ናይ ዕላማ ኣሕዋትና እንተኾንኩም ትደሓሹ እዩ። ንሕና ንመሰልኩም እንኮላ ኢና ንቃለስ ዘለና። ስድራኹም ኣብ ደገ ንኸይትርእዩ፣ ኣብ ካልኦት ሃገራት ኬድኩም ንኸይትርእዩ፣ ኣብ ጎረባብቲ ሃገራት ማለት እዩ። መርዓኹም ኣብ ዓድኹም ክኸውን፣ እቲ ገንዘብኩም ዝጠፍእ ዘሎ ኣብ ጎረባብቲ ሃገራት ንህዝብኹም ክትጥቀመሉ፣ ንሃገርኩም ክትምዕብለሉ ክኸውን፣ ኣንጻር ህግደፍ ንቃለሶ ዘለና ነዚ ንምግባር፣ ንመሰል ናይ ኩላትና። ስለዚ ዝገበርኩም፣ ትገብርዎ ዘለኹም ማለት እዩ፣ ጌጋ ምዃኑ ተረዲእኩም ኣብ ልብኹም ክትምለሱ ወገነይ ይጽውዓኩም ማለት እዩ። ሰሰናዩ፣ ሰላም ምሸት።